ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልትና። እዛ መደብ እዚኣ ኣየ ዝፍጥረትና ኢልናያ ኣለና። ኣብ ናይ ሎሚ ትሕዝቶ መደብ ኣየ ዝፍጥረትና ኸኣ ንጾታዊ ዕጋበትን ዘይዕጋበትን ጠንቁን ዝድህስስ ትሕዝቶ እያ ከተካፍለና። ክልተ ደቂ ኣንስትዮ ተኸታተልትና ካብ ዝለኣኻልና ሕቶታት ብምብጋስ ዝተፈላለየ ጽሑፋት ብምውካስ ብዓቕመይ መልሲ ቀሪበለን ኣለኹ። ምክትታልኩም እናዓደምኩ ድማ ሃየ ሰዓቡኒ ዝብለኩም ኤፍረም ግደ። ሰናይ ምክትታል። እታ ቀዳመይቲ ሕቶ ከምዚኣ ትብል። ኣብ ግዜ ጾታዊ ርክብ ዘለኒ ስምዒት ዘይንቡር ኮይኑ ይስምዓኒ። ልበይ ነጢራ እያ ክትወጽእ ትደሊ። ኣካላተይ፣ ነብሰይ ፈጺመ ክቆጻጸር ኣይክእልን። ኣብ ስምዒት እየ ዝኣቱ። ብዛዕባ እዚ ጉዳይ ምስ ኣዝየን ዝቐርባኒ ክልተ መሓዙተይ ተዘራሪበ። ግን ከኣ ብወገነን ኣብ ዝገብሮ ጾታዊ ርክብ ከምዚ ናተይ ዝተጋነነ ከም ዘየጋጠመን እየን ሓቢረናኒ እሞ፣ እዚ ናተይሲ እንታይ ይኸውን? መልስና፣ ክብርቲ ሓብትና፣ ንቡር ተርእዮ እዩ። ዕግበት ጾታዊ ርክብ ኣብ ወዲ ተባዕታይ ብምጭባጥ ጭዋዳታትን መትንታትን እተሰነየ ምፍሳስ ዘርኢ ክኸውን እንከሎ፣ ኣብ ጓል ኣንስተይቲ ድማ ብዝያዳ ናይ መትንታት ዝርግሐን ምዕሩይ ዕግበትን ምሉእ ሰብነታ ኸኣ ኣብ ስምዒት እዩ ዝኣቱ። ዝያዳ ምንጪ ዕግበት ኣብቲ ሓደ ሲሶ ግዳማዊ ክፋል ርሕምን ከንፈር ርሕምን እዩ ዝርከብ፣ ወይ ከኣ ኣብቲ ጎደበ። ደቂ ኣንስትዮ ኩሉ ግዜ ክዓግባ ክጽበያ ይብለንን። ኣብ ፍሉይ ኩነታት ቃንዛ ምስ ዝህሉን ሳሕቲ ግዜ ድማ ከይዓገባ ክኸዳ ንቡር እዩ። ነቲ ወዲ ተባዕታይ እቲ ዝግባእ ግብረ መልሲ ስለ ዘይሃበቶ ወይ እውን ምስኡ ኣብ እትገብሮ ጾታዊ ርክብ ስለ ዘይዓገበት ግን ስምዒት ኣልቦ እያ ክንብል ኣይንደፍርን። ኣብ መብዛሕትአን ደቂ ኣንስትዮ እቲ ዝተረፈ ክልተ ሲሶ ውሽጣዊ ክፋል ናይ ርሕሚ ብዙሕ ስምዒት የብሉን። ስለዚ ምግዛፍ ወይ ምንኣስ ናይ ወዲ ተባዕታይ መትሎ ተራ የብሉን። እቲ ግዳማዊ ክፋል ርሕሚ ስለ ዝኾነ እቲ ስምዒት ዘለዎ፣ ዋላ እታ ዝነኣሰት መትሎ እውን ክትትንክፎን ከተለዓዕሎን ትኽእል እያ። እዚ ነቶም መትሎኦም ብምንኣሱ ዝጭነቑ ደቂ ተባዕትዮ እውን ዝምልከት ምኽሪ እዩ። ሓንቲ ጓል ኣንስተይቲ ኣብ ኦርጋዝም ወይ ከኣ ኣብ ስምዒት ክትኣቱ እንከላ ኣብ ግዜ ጾታዊ ርክብ ትርግታ ልባ ክሳብ 160 ግዜ ብደቂቕ ክትሃርም ትኽእል እያ። እዚ ኸኣ ዳርጋ ዕጽፊ ካብቲ ንቡር ማለት እዩ። ኣተነፋፍሳኣ እውን ካብ ውሽጢ እዩ ዝኸውን። ጸቕጢ ድማ ይውስኸላ። ጭዋዳታት ርሕማ ድማ ብፍጥነት ይጭበጡ። ኣእምሮኣ ናይ ምቁጽጻር ዓቕሙ ኣዝዩ ይንኪ። ምሉእ ሰብነታ ፍጹም ዕግበት ይስምዓ። ሕቖኣ እውን ከስሕያ ይኽእል። ሳሓ ገብረላ። ናብቲ ወዲ ተባዕታይ ድማ ኣዝያ ትጠብቕ። ኣብ መላእ ኣካላታ ወይ ኣብ ከባቢ ርሕማ ወይ ብልዕታ ኸኣ ኣዝያ ትርህጽ። ጫፍ ጡባ ትሮፖ ወይ ካብ መጠን ንላዕሊ ይቐንዕ። እዚ ኣብተን ምሉእ ዕግበት ዝስምዐን ደቂ ኣንስትዮ ዝረአ ተርእዮ እዩ። ስለዚ ኣእምሮና ናይ ምቁጽጻር ዓቕሙ ኣዝዩ ይንኪ ጥራይ ዘይኮነ፣ ንግዚኡ ካብ ክቱር ጥርዚ ስምዒት ምብጻሕ ዝለዓለ ምጥፋእ ሃለዋት ወይ እውን ምትኻስ እውን ከጋጥም ስለ ዝኽእል ፍጹም ክገርመኪ የብሉን። ዝያዳ ምንጪ ዕግበት ኣብቲ ሓደ ሲሶ ግዳማዊ ክፋል ርሕምን ከንፈር ርሕምን እዩ ዝርከብ፣ ማለት ኣብ ጎደበ። ኣብ መብዛሕትአን ደቂ ኣንስትዮ እቲ ዝተረፈ ክልተ ሲሶ ውሽጣዊ ክፋል ናይ ርሕመን ብዙሕ ስምዒት የብሉን። ስለዚ ምግዛፍ ወይ ምንኣስ ናይ ወዲ ተባዕታይ መትሎ ተራ የብሉን። እቲ ግዳማዊ ክፋል ርሕሚ ስለ ዝኾነ እቲ ስምዒታዊ፣ ዋላ እታ ዝነኣሰት መትሎ እውን ነዚ ንብሎ ዘለና ኣካል ናይ ስምዒት ክትትንክፎን ከተለዓዕሎን ትኽእል እያ። እዚ ነቶም መትሎኦም ብምንኣሱ ዝጭነቑ ደቂ ተባዕትዮ እውን ዝምልከት ምኽሪ እዩ። ስለዚ ክብርቲ ሓብትና፣ ኣእምሮ ናይ ምቁጽጻር ዓቕሙ ኣዝዩ ይንኪ ጥራይ ዘይኮነ፣ ንግዚኡ ካብ ክቱር ጥርዚ ስምዒት ምብጻሕ ዝለዓል ምጥፋእ ሃለዋት ወይ እውን ምትኻስ እውን ከጋጥም ስለ ዝኽእል ፍጹም ክገርመኪ የብሉን። ኣዚኺ ኣብ ጾታዊ ርክብ ትዓግቢ ኣለኺ ማለት እዩ። እዚ ንባዕሉ ጸጋ እዩ። እታ ካልኣይቲ ሕቶ ድማ ኣንጻር ናይዛ ቀዳመይቲ ሕቶ ኮይና ከምዚ ድማ ትብል። ኣብ ግዜ ጾታዊ ርክብ ዕግበት ኣይስምዓንን። ብመሰረቱ እውን ተዛንየ ወይ ባህ ኢልኒ ኣይኮንኩን ርክብ ዝፍጽም። ዋላ እንተተዳለኹ እውን ኣብታ ህሞት እቲኣ በጺሐ ፍርሒ ይስምዓኒ። እሞ ብኸመይ ደኣ ስምዒተይ ከነቓቕሖ እኽእል ክትብል እያ ሓቲታትና። ስማ ክንዕቅበላ ኢና። ዝተፈላለየ ጽሑፋት ተወኪስና ዝረኸብናዮ መልሲ ድማ ከምዚ ዝስዕብ እዩ፣ ነካፍለኩም። ስምዒት ኣልቦነት ብእተፈላለዩ ጸገማት ዝስዕብ ሽግር እዩ። እዚ ጸገም እዚ ጾታዊ ርክብ ካብ ምሕራም ጀሚሩ ክሳብ ዕግበት ዘይምርካብ፣ ስምዒት ኣልቦ ምዃን ወይ እውን ትሑት ግብረ መልሲ ምሃብ ዘጠቓልል እዩ። እዚ ዓይነት ጸገም እዚ ብግዝያውነት ወይ እውን ብቐዋምነት ከጥቅዕ ይኽእል እዩ። ንኣብነት ብግዝያውነት ድሕሪ ከቢድ ሕርሲ ከጋጥም ይኽእል እዩ። መብዛሕትኡ ግዜ ግን ስነ ኣእምሮኣዊ ጸገም እዩ። ዝበዝሕ ግዜ ነተን ኣብ ኣእምሮአን ገለ ዝሓስባ ደቂ ኣንስትዮ እዩ ከም ጸገም እዚ ዘጓንፈን። ናይ ኣተዓባብያ ጸገም እውን ክኸውን ይኽእል እዩ። ናይ ርክብ ኣቃውማታት ብምቕያር ነቲ ስነ ኣእምሮኣዊ ጸገም ብምፍታሕን ድማ ክፍወስ ይከኣል እዩ። ምናልባት እውን ናይ ሳይካትሪስት ሓገዝ ከድሊ ይኽእል እዩ። ብመሰረት ዝተፈላለየ ጽሑፋት ፈቲሸ ዝረኸብክዎ፣ ኣብ ዝገብርኦ ጾታዊ ርክብ ናብ ጥርዚ ስምዒት ዘይበጽሓ ደቂ ኣንስትዮ ኣዝየን ብዙሓት እየን። ፈጺመን ኣብ ጥርዚ ስምዒት በጺሐን ዘይፈልጣ እንተኾይነን፣ ከመይ ጌርካ ከም ዝብጻሕ ዘይፈልጣ ወይ ዘይተለማመዳ ስለ ዝኾና ክኸውን ይኽእል እዩ እቲ ቀንዲ ጠንቂ። እዚ ድማ ብሰንኪ ማሕበራውን ባህላውን ጸቕጥታት ብዛዕባ ጾታዊ ርክብ ፈጺመን ዘይፈልጣን ስምዒተን ዘይገልጻን ብምዃነን ክስዕብ እውን ይኽእል እዩ። እዚ እንተኾይኑ እቲ ጠንቂ ምስ ግዜን ምልምማድን ናብ ጥርዚ ዕግበት ክብጻሕ ስለ ዝከኣል ዘጨንቕ የብሉን። ምስቲ ብጻይካ፣ በዓል ቤትካ፣ ምዝርራብካ ኣዝዩ ኣገዳሲ እዩ። ርክብ ዝፍጽማሉ ክፍሊ ብሕታውነት ወይ ውሕስነት ዘይብሉ ምስ ዝኸውን እውን ጠንቂ ዘይዕግበተን ክኸውን ይኽእል እዩ፣ ምኽንያቱ ጭንቀት ይፈጥረለን እዩ። ወይ እውን እቲ ጸገም ናይቲ መዋስብተን ክኸውን ይኽእል እዩ፣ ናይ በዓል ቤተን ወይ ከኣ ናይ ዓርከን። ነቲ ወዲ ተባዕታይ እቲ ዝግባእ ግብረ መልሲ ስለ ዘይሃበቶ ወይ እውን ምስኡ ኣብ እትገብሮ ርክብ ስለ ዘይዓገበት ግን ስምዒት ኣልቦያ ማለት ኣይኮነን። ከምኡ ክንብል እውን ኣይንደፍርን። ምስ ካልእ ወዲ ተባዕታይ ማለት ብልቢ እተፍቅሮ ሰብ ጾታዊ ርክብ ክትገብር ኮላ ካልእ ግዜ ማለት እዩ፣ ናብ ጥርዚ ዕግበት ክትበጽሕ እውን ትኽእል እያ። ስለዚ ከምዚ ዝኣመሰለ ጸገም ዘለወን ደቂ ኣንስትዮ እዚ ክንብለን ዝጸናሕና ኣገባብ ክጥቀማሉ ወይ ክፍትንኦ ንላበወን። ካብኡ ሓሊፉ ግን ጸገመን እንድሕር ደኣ ዘይተመሓየሸ ናብ ሳይካትሪስት ክኸዳ ምኽርና ንልግሰለን። ዝኸበርኩምን ዝኸበርክንን ተኸታተልትና፣ ኣብ መደብ ኣየ እዚ ፍጥረትና ሕቶታት ክትልእኹልና ትኽእሉ ኢኹም። ድሮ እውን ሓያሎ ምስ ጾታዊ ርክብ፣ ፍቕሪ፣ ጥልመት፣ ወዘተ ወዘተ ዝምልከት ሕቶታት በጺሑና ኣሎ። በብግዜኡ ድማ ዝተፈላለየ መርበባት ሓበሬታ፣ ጽሑፋት ሞያውያን ወዘተ ብምውካስ ከነቕርበልኩም ምዃንና ቃል ንኣቱ። ንሕጂ ኣብዚ ክኣኽለና እዩ። ካልእ ግዜ የራኽበና። ሰሰናዩ በብዘለናዮ። ሰላም ወሰናይ።